ሰላም ክብራት ተኻተልቲ ቤት ተዛነ ከመይ ኣለኹም ስደት ንብዙሓት ካብና መገዲ ረህዋን ምዕባለን እዩ ካብ ፀገም ወፂና ሰሪሕና ርእስናን ስድራናን ክንሕግዝ ኢና ንስደድ ብዙሓት ድማ ዕላምኦም ይወቅዖም ግን ሓደ ግዜ ስደት ዘምፅኦ ፈተና ካብቲ ዝገመትናዮ ንላዕሊ ይከብድ ብፍላይ ድማ ኣብ ሓዳር ንሳ እታ ኣብ ዓዲ ከላ ዓይንኻ የብረህ እትብለኒ ዝነበረ ሰበይተይ ኣብ ስደት ምስ መፃና ግን ካልእ ሰብ ኮይና እዚ ዘረባ እዚ ናይ ብዙሓት ሰባት ዘረባ እዩ ናፅነትን መሰልን ምስ መፀ ክብሪ ሓዳርን ምትሕልላይን ጠፊኡ ሎሚ ሒዘልኩም መፅእ ዘለኹ ታሪክ ናይ ሓደ ስሙ ክዕቀበልና ዝሓተና ኣብዚ መደብ ተስፋይ ዝብል ናይ ብርዒ ስም እንፅዋሖ እዩ ንሱ ምስ በዓልቲ ቤተይ ብፍቅሪ ወፂና መከራ ሰሃራ ብሓባር ኢና ሕጂ ኤውሮጳ ምስ ኣተና ግን ሰበይተይ ጠባያ ቀይራ ንደቀይ ክብል ነፍሲ ሒዘ ኣለኹ እምበር ሂወትሲ መራሕኒ እያ ዘላ ይብል እዚ ሓውና ኣብ ከቢድ ፀገምን ጭንቀትን እዩ ዘሎ ስለምንታይ እዩ ሰባት ኣብ ስደት ምስ መፁ ዝቀያየሩ እቲ ፍቅሪ ናበይ ይኸይድ ሎሚ ብዛዕባ እዚ ከቢድ ማሕበራዊ ፀገም ክንዘራረብ ኢና እቲ ናባና ብውሽጢ ዝተላእኸ ደብዳቤ ከምዚ ይብል ሰላም ንዓኹም ይኹን ስመይ ክዕቀበለይ ትሕትና ይሓትት ኣብ ሓደ ካብ ሃገራት ኤውሮጳ እየ ዝነብር ዕድመይ 38 እዩ ምስ በዓልቲ ቤተይ ገና ኣብ ዓዲ ከለና ኢና ተመሪሕና ሽዑ ናብራ ከቢድ እኳ እንተነበረ ፍቅርና ግን ሙሉእ ነይሩ ንሳ ኣኽባሪት ለባም ወላ ሓንቲ ቁራስ እንጀራ ተሃልወና ተኻፊላ እትበልዕ ሰብ እያ ነይራ ብሓባር ንስደት ወፂና ነቲ ከቢድ ናይ ሊብያ መገዲ ንሞት ብሓባር እናረኣና ኢና ሓሊፍናዮ ኣብቲ መገዲ ማይ ክፀምኣኒ ከላ ኣነ ሂባ ክጠምየኒ ዕንግላ ኣነ ክደክመኒ ከሎ ንሳ ኣበርቲዓትኒ ኢና በፂሕናዮ ፀገም ጀመረ ኣብዚ ኤውሮጳ መፂና ወረቀት ምስ ሓዝና እዩ ፈለማ ፅቡቅ ነይሩ ፀኒሓ ግን ስራሕ ጀመረት ምስ ካልኦት ደቂ ኣንስትዮ ክትዋሳ ጀመረት ቀስ ብቀስ ድማ ኣካይዳ ክቀያየር ረኣኹ ቅድም ገዛ ክኣቱ ከለኹ ብፍሽክታ ትቀበለኒ ዝነበረት ሰበይተይ ሕጂ ገፀይ ክትርኢ እኳ ኣይትደልን ገለ ነገር ክዛረብ ከለኹ ንስኻ ትፈልጥ ዲኻ ኣብዚ ዓዲ እኮ መሰል ኣለኒ ከም ድላይካ ክትገብረኒ ኣይትኽእልን ኢኻ እናበለት ክትመላለሰኒ ጀመረት እቲ ዘገርም ኣነ መሰላ ዝነፈክዋ ነገር የለን ግን ንሳ ነቲ ናይ ኤውሮጳ ናፅነት ዘይምስማዕን ንዕቀትን ሓዋዊሳቶ ክዳውንታ ተቐይሩ ዘረባኣ ተቐይሩ ንስድራይ ኣብ ዓዲ ክድውል ከለኹ እኳ ትባሳጮ ሕጂ ክልተ ቆልዑ ወሊድና ኣለና እቲ ኩነታት ተበላሽዩ ኣብ ሓደ ገዛ ከም ጓና ኢና ንነብር ዘለና ምሸት ብዛዕባ ዘይጠቅም ጉዳይ ንበኣስ ክፈትሓደሊ እሞ ግን ከዓ ካብ ገዛ ምስ ወፃኹ ነዞም ደቀይ መሊሰ ከይፀልዎም ይፈርሕ ወይ ድማ መንግስቲ እውን ከይወስዶም ይብል ኣብ ስራሕ ውዒለ ደኺመ ገዛ ክኣቱ ከለኹ እቲ ገዛ ሲኦል ኮይኑ ይስማዓኒ ስለምንታይ እዩ እዚ ኩሉ መስዋእቲ ከፊለ መፅአ በይነይ ምምፃእ ምሓሸኒ ነይሩ ኢለ ክሳብ ዝጠዓስ በፂሐ ኣለኹ በጃኹም እንታይ ክገብር ከም ዘለኒ ኣማኽሩኒ ሓዊኹም ካብ ኤውሮጳ እምበር ክቡራት ተዓዘብቲ ናይ ሓውና ተስፋይ ታሪክ ሰሚዕኹም ኣለኹም ብጣዕሚ ዘሕዝን እዩ እስኪ ስለምንታይ እዩ እዚ ነገር ዝፍጠር ዘሎ ንምንታይ ሰባት ጠባዮም ይቕይሩ ብዛዕባ እዚ ክኢላታት ስነልቦናን ማሕበራዊ ጉዳያትን ዝብልዎ ነጥብታት ንርአ ሱር ናይቲ ፀገም ሩት ካውዝ ኣናላይሲስ ቁፅሪ 1 ፅልዋ ባህሊ ካልቸር ሾክ ኤንድ ሚስኢንተርፕሬቴሽን ኦፍ ራይትስ ብዙሓት ሰባት ካብቲ ባህላዊ ወይ ትራዲሽናል ሕብረተሰብ ናብዚ ዘመናዊ ሊበራል ሕብረተሰብ ምስ መፁ እቲ መሰል ወይ ራይትስ ዝብል ቃል ብጌጋ ይርድእዎ መሰል ደቂ ኣንስትዮ ማለት ሰብኣይክ ምንዓቅ ወይ ድላይክ ምግባር ማለት ኣይኮነን መሰል ማለት ማዕረ ዕድል ምርካብ እዩ ገለ ሰባት ግን ነቲ መንግስቲ ዝህቦ ሓገዝን ነቲ ዘሎ ናፅነት ንሪኦም ሕጂ ዋላ ሰብኣይ ኣየድልየንን እዩ ናብ ዝብል መደምደምታ ይበፅሑ ቁጥሪ 2 ምቅያር ተራ shift in power dynamics ኣብ ዓዲ መብዛሕትኡ ግዜ ሰብኣይ እዩ መራሒ ስድራ ኣብ ስደት ግን ክልቲኦም ማዕረ ይሰርሑ
ወይ መንግስቲ ይሕግዞም ፍዑ እቲ ሰብኣይ እቲ ዝነበሮ ወሃቢ ዝብል ቦታ ስለዝስእን እታ ሰበይቲ ድማ ቁጠባዊ ዓቕማ ስለዝረኸበት ኣብ መንጎኦም ዘሎ ሚዛን ይጠፍእ እዚ ድማ ንሰብኣይ ስነ ልቦናዊ ማህሰይቲ የውርደሉ ንሳ ድማ ልዕሊ ዓቕማ ከም ዝኾነ ይስምዓ ቁፅሪ 3 ሕማቕ ምኽሪ ቶክሲክ ኢንፍሉወንስ እታዞም ሰብኡት እዚኦም ከምዚ ድዮም ኣይትገደስሉ መሰልክዩ ዝብል መማኽርቲ ዓቢ ተራ ኣለዎን እቲ ሕብረተሰብና ሓደ ግዜ ንሓዳር ካብ ምጽጋን ናብ መፍራስ ይደፋፈኣ ቁጥሪ 4 ትጽቢትን ቨርሰስ ኩንነት ተስፋይ በዓልቲ ቤቱ ልክዕ ከምታ ናይ ዓዲ ክትኮነሉ ይደሊ ንሳ ድማ ናብራ ኤውሮጳ ስለዝኣተወ ክትቀያየር ትደሊ እዚ ዘይምርዳእ እዚ እዩ ድማ ነቲ ግርጭት ፈጢርዎ ሕጂ ድማ ቀፂልና ሳዕቤን ኣብ ልዕሊ ቆልዑ ወይ ድማ ኢምፓክት ኦን ችልድረን ንሪኦ ተስፋይ ዝበዝሕ ዘጨንቆ ዘሎ ጉዳይ ደቂ እዩ እዚ ብጣዕሚ ቁኑዕን ሓላፍነታውን ሓሳብ እዩ ኣብ ከምዚ ዓይነት ዝተበላሸወ ሓዳር ክልተ ምርጫ እዩ ዘሎ ክልቲኡ ድማ ከቢድ እዩ ጥራይ ሓደ ብሓባር ምቕፃል ኣብ ሓደ ገዛ እናተባኣስካ ምንባር ንቆልዑ ይጎድኦም ድዩ እወ ቆልዑ ወለዶም ክበኣሱ ከለዉ ፍቕሪ ዘይብሉ ገዛ ክሪኡ ከለዉ ጭንቀት ይሓድሮም ፍቕሪ ማለት ከምዚ እዩ ኢሎም ድማ ይምሃሩ ካልኣይ ምፍልላይ እንተተፋቲሖም ድማ እቶም ቆልዑ ምስ ኣደ ወይ ምስ ኣቦ በይኖም ክተርፉ ከለዉ እቲ ክፍተት ወይ ፍልልይ ይስምዖም እዩ ግን ተስፋይ ክፈልጦ ዘለዎ ቆልዑ ዝደልይዎ ህዱእ ገዛ እምበር ክልተ ፀላእቲ ዝነበርሉ ገዛ ኣይኮነን ክቡራት ተዓዘብቲ ሕጂ ድማ ብወገንና ገለ ምክርታት ንሓውና ተስፋይ ክንልግስ እንታይ ይገበር ፕራክቲካል ኣድቫይስ ሕራይ እቲ ፀገም ፈሊጥናዮ ኣለና መፍትሒኡ ኸ እንታይ እዩ ንተስፋይን ከም ተስፋይ ዝኣመሰሉ እንታይ ንመክሮም ቁጥሪ 1 ቁኑዕ ዘተ ኦፕን ኮሚኒኬሽን ዊዝኣውት ብሌም ተስፋይ ንሰበይቱ ብቁጥዕ ዘይኮነስ ብህድኣት ክዘራረባ ኣለዎ ንስኺ ተበላሽኺ ዘይኮነስ ስለምንታይ ከምዚ ኮይኑ ነገራትና ኣነ እቲ ናይ ቀደም ፍቕርና ናፊቐዮ ደቅና ክጉድኡ ኣይደልን እየ ኢሉ ናብ ልባ ክመልሳ ክፍትን ኣለዎ ሓደ ግዜ ሰባት ከምዚ ክኾኑ ከለዉ ውሽጦም ስለዝፈርሑ ወይ ስለዝተረበሹ ክኸውን ይኽእል እዩ ቁፅሪ 2 ሽምግልና ወይ ሜድየሽን ኣብ ወፃኢ ሽምግልና ከም ናይ ዓዲ ኣይሰርሕን ይኸውን ግን ክልቲኦም ዘኽብርዎም ሰባት ወይ ቤተክርስትያን ወይ ፈተውቲ እንተለዉ ማእከል ኣትዮም ነገራት ክፍትሽ ይኽእል እዩ ቁጥሪ 3 ናይ ሕጊ ምኽሪ ሌጋል ካውንስሊንግ ተስፋይ መንግስቲ ደቀይ ከይወስዶም ኢሉ ይፈርሕ ኣሎ እዚ ብዙሕ ግዜ ጉጉ ይርድእት እዩ ኣብ ኤውሮጳ ኣቦታት እውን ማዕረ መሰል ኣለዎም ንሳ ሕማቕ ጠባይ እንተለዋ ንዕኡ እውን መሰል ደቁ ይሕልወሉ እዩ ስለዚ ብፍርሒ ተገዝኡ ኣብ ዘይቅበሎ ሂወት ክነብር የብሉን ምስ ጠበቓ ምምኻር የድሊ ቁፅሪ 4 ናይ መወዳእታ ውሳነ ኩሉ ፈቲኑ ለውጢ እንተዘየለ ንደቁ ዝሓሸ ነገር ኣብ ሰላማዊ ቦታ ምንባር እዩ ዋላ ተፋቲሖም ብስርዓት ደቁ ዝርአየሉ ዝሕበሉ መገዲ ክፈጠር ይኽእል እዩ ርእሱ ከጥፍእ የብሉን እምበር ክቡራት ተኸታተልቲ እዚ ናይ ሎሚ ዛንታ ቀሊል ዛንታ ኣይኮነን ስደት ብዙሕ ነገራት ፈቲንዎ እዩ ተስፋይ እንታይ ትብሎ ንደቅኻ ክትብል ተዓገስ ቀስ ኢላ ክትምለስ ትኽእል እያ ዶ ወላስ ሂወትካ ይተበላሹ ፍርሒ ገዲፍካ ሓድሽ ሂወት ጀምር ትብልዎ እንታይ ትመክሮ እቲ መርፍእ ዘላቶ ንስ እዩ ዝፈልጣ ግን ሓደ ነገር ርግፀኛ እዩ ፍቕሪ ብግዲ ይኮነን ክልተ ሰባት ተራዲኦም እንተዘይነይሮም እቲ ገዛን ደቆም ትምህርቲ ቤት ዘይኮነስ ቤት ማእሰርቲ እዩ ዝኸውን ሕጃኹም ርእይቶኹም ኣብ ቦታ ኮመንት ብክብሪ ኣስፍርሉ ንቻነልና ቤት ተዛነ ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ ኣብ ዝቕፅል ብካልእ ኣገዳሲ ዛዕባ ክሳብ ንራኸብ ሰሰና እዩ ቤት ተዛነ ዩቲዩብ ቻነል